بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ቀኒኹም? ከመይ ኣለኹም? ደሓን ዲኹም? ሰላም ዲኹም? እስኪ እቱ እቱ በሉ፣ ንእሽተይ ናይ ንግሆ ሰላምታ ሰላም ክንበሃሃል። ኣለኹም ዶ? ድምፂ ፅቡቕ ኣሎ ዶ? እዚኣ ሓንሳብ እሞ ክነፅንሖ። ያ፣ እስኪ እቱ እቱ በሉ። ክቡራት ተኸታተልተይ ኩልኹም፣ ኣበይ ደኣ ጠፊእኺ ገለ ዝበልኩምኒ፣ ኣለኹ፣ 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 ረቢ ኣለኹም ይበለና። ናይ ስራሕ ጸሓፍ ነይሩኒ ስለ ዝበዝሐኒ እየ እምበር ኣለኹ ክብለኩም ደልየ። ከመይ ኣለኹም? ሕጂ እውን ኣሎ ዶ ድምፂ? ጽቡቕ ኣሎ? ናይ 10 ደቂቕ፣ 10 ደቂቕ ክዕለኩም፣ ምክንያቱ ክኸይድ ኣለኒ ናብ ስራሕ። የቐንየለይ። እሺ፣ የቐንየለይ። መን እዚ? ሽክረን፣ ሽክረን፣ ሽክረን። ከምዚ ንግሆ ምድሪ ክትሰምዕ ከለኻ ከዓ በቃ ጽቡቕ መዓልቲ ኢኻ ትውዕል ማለት እዩ። ወዲ ሰብ ጽቡቕ ክሰምዕ እዩ ዝደሊ። ገርመኩም፣ ከምኡ ኢና ተፈጢርና። ጽቡቕ ክንሰምዕ ደስ ይብለና፣ ንሕጎስ። ሕማቕ ተሰሚዕና ከዓ የሕዝነና። እዚ ላይፍ ከምኡ እዩ። ያ፣ ኣብዚ ናይ ይሓልፍ እዩ እንተበሃል ህዝብና ይውድእ ኣሎ። ያ፣ እዎ፣ ግን እዎ፣ ይስማዕ ኣሎ፣ ጽቡቕ። እዎ፣ ኣነ እንታይ ደኣ እሞ ተስፋ ክንቆርጽ ኣይደልን እየ። እንታይ እሞ ደኣ ክብል ደሊኽኒ ደኣ? ህዝብና እንዳተወደአ ሲ፣ እቶም ፖለቲከኛታት ይሰምዖ ነይረ፣ እቲ ኪዳነ ኣመነ ሕጂ ሲ ናይ ባይቶና ይሰምዖ ነይረ እሞ፣ ሰላም ንኹልኹም ይብጻሕኩም። መቸም ተስፋ ክንቆርጽ የብልና። እንታይ ደኣ እሞ ደኣ ክንገብር? ማለት ኣብ ኢድና ዝውሰን ነገር ንሕና ስጋብ ዘይሃለወ፣ ንሕና በቃ ንፈጣሪ ለመንቲ ኢና እምበር፣ ንሕና ፖለቲከኛታት ኣይኮናን። ኣብ ኢድና ውሳነ ዝውሰን ነገር የለን። ግን ናይቲ ህዝብና ድምፂ ክንኮኖ፣ ነቲ ዘሎ ኣብ ጭንቀት ዘሎ ህዝቢ ትግራይ ከዓ ኣጆኻ ክንብሎ እምበር ካልእ እንታይ ክንገብር ንኽእል ኢልኪ ኢኽሞ። ህዝብና ብጣዕሚ ይጠሚ ኣሎ፣ ብጣዕሚ ይውድእ ኣሎ፣ ኣብ ሽግር ኣሎ። መዓልታዊ ክንሪኦ ከለና ልብና ይስበር ኣሎ። እቲ ናይ ትግራይ ፖለቲካ ከዓኒ ግልፂ ኣይኮነን። ኣብ ሰዓት እዚ ግልፂ ኣይኮነን። እንታይ እዩ እቲ ሓሳብ? ናበይ እዩ ዝኸይድ ዘሎ? እንታይ እዩ ጉዱ? ኣይፈለጥኩን። ኣነ ኣይተረድአንን። ምክንያቱ ከማኻትኩም ብዙሕ ሕቶታት ኣለኒ። ከም ማንም ታራ ሰብ ስለ ዝኾንኩ ብዙሕ ዝሓቶ ነገራት ኣለኒ ማለት እዩ። Thank you, thank you. I stand with Tigray people. ብጣዕሚ ጽቡቕ። ዋቤ ኮሴ፣ የቐንየልና። እናመሰግናለን። Thank you very much. እወ፣ ድምፂ ጽቡቕ ኣሎ። ያ። መብራህቲ ፀሓይ ጥራይ ተጠቒመ፣ ልቺ ተጠቐምኩም፣ ግን ደሓን እዩ። ይኸይድ እዩ፣ ምሽ? ፀገም የብሉን። ከምዚ መብራህቲ ወሊዕኻ ዝኸውን ጽቡቕ ይረኣ ይመስለኒ። ያ፣ ደሓን እዩ፣ እወኒ። እወ፣ ስለዚ ሲ፣ እንታይ እዩ ሕጂ፣ ይሰምዕ ነይረ። ኣብዚ ናይ ደሩ ዝሃረሩ ኣብርሃም እንዳተዛረበ ይሰምዖ ነይረ። እንደገና ከዓ ኣብዚ ሕጂ እዚ ኪዳነ ኣመነ ይዛረቡ ነይሮም። ብጣዕሚ ናይ ትግራይ ፖለቲካ እንታይ ግልፂ ክኾነልካ ኣይክእልን እዩ። መግበይ እንታይ ኢላ? ሜይቢ እንታይ? ሜይቢ ተሳሪቡ እኮ። ሜይቢ ተሰሪቡ እኮ ኮይኑ ኣይተረድኣንን። ኣባ ኣይተረድኣንን ኣባህላኺ። ማለት ሲ፣ እቲ ፖለቲካ ብርግጽ ከቢድ እንድዩ። ምስ ናይ ዓለም ተተሓዘ እዩ፣ ምስ ናይ ሃገርና ተተሓዘ እዩ፣ ምስቲ ናይ ውሽጢ ኢንተረስት ተተሓዘ እዩ፣ ምስ ኩሉ ተተሓዘ ስለ ዝኾነ፣ ናይ ገሊኡ ናይ ኩሉ ሰብ ኢንተረስት ክትሪኦ ከለኻ ሓደ ሓደ ግዜ ይገርመካ እዩ፣ ናብ ምንታይ እዩ ዝወስዶ ዘሎ። እቲ ሓደ ናብቲ ይወስዶ፣ እቲ ሓደ ናብቲ ይስሕቦ፣ እቲ ሓደ ናብቲ ይስሕቦ። እቲ መስኪናይ ኣብ መንጎ ዘሎ ህዝብና ዝጠፍእ ዘሎ፣ ነዚ ኩሉ ፖለቲካ ኢንተረስት ንኽሳኻዕ ግን እሱ እዩ ዘሕዝነካ። እቲ ናይ ዓለም ከዓ ከም ዝጨከነ ድማ ርኢኹሞ ኢኹም። ግልፂ በቃ ናይ ኡክራንያን ናይ ትግራይን ንሕና ዓመትን ገለን ብዛዕባ ህዝቢ ትግራይ ንኩሉ ብዓለም ምሉእ ክንዛረብ ከለና እዝኖም ጡጥ ገይሮምሉ ዓፅዮሞ። ኡክራይና ስዊድን ተቕርቦ ዘላ ሓገዝ ተትሪእዎ ብጣዕሚ እዩ ዝገርመኩም። ኣብ ስዊድን ሲ ክንደይ ዴሞንስትሬሽን እዩ ተገይሩ፣ ክንደይ ኣብ ፓርላማ ከይዶም መንእሰይ ቀሪቦም፣ ክንደይ ሰብ ተዛሪቡ። ሓንቲ ክንዲ እዚኣ ብዛዕባ ትግራይ ኢንትረስት ልዒሎም ኣይተገደሱን። ኣብ ናይ ኡክራይና ግን ባዕላቶም ሕጂ ካብ ሆስፒታላት ዝኸይድ ዘሎ መድሓኒታት ዲኹም ትብሉ፣ መሳርሒ ናይ ሕክምና ዲኹም ትብሉ፣ ክገልጸልኩም ኣይክእልን እየ። ገንዘብ ግደፍዎ፣ ወላ ብውትድርና ክንሕግዝ እውን ዝብሉ መዓት እዮም። እቲ መንግስቲ ተዘጋጅዩ ኣሎ ንኹሉ። ንሕና ንባዕልና ናብዚ እውን ጦርነት ንኸይመጽእ ኩሉ ሰብ ኣብ ፍርሒ እዩ ዘሎ ማለት እዩ። ተዘጋጀው ኢሎምና። ኣብ ኢድኩም ገንዘብ ሓዙ፣ ሽምዓ ሓዙ፣ መወልዕ ሓዙ፣ ገለታት ከምኡታት ዝበሃል ወረታት ኣሎ እዩ። ኣነ እኳ እንድዒ ኣብቲ ጦርነት ናይ ትግራይ ስለ ዝጸናሕኩ፣ ልክዕ ከምዚ ኮሮና መጺኣ ክትበሃል ከላ ዘይሰንበድኩ፣ ወላ ሕጂ እውን ኣየሰንበደንን፣ ብዙሕ ኣይተጨነቅኩ። ምክንያቱ ያዊ ኣብ ጦርነት ኢና ጸኒሕና፣ ህዝብና እንዳሞተ እንዳጠፍአ እንዳረኣና ስለ ዝጸናሕና፣ ብሕልፊ በዓል ኡክራንያ ንኢትዮጵያ ዝሕግዙ ዝነበሩ ኣብቲ ገዝኦም ኣትዩ ከምዚ ዓዲ ክደማሰስ ከሎ ክትርኢ ከለኻ መቸም ምስላ ዝበሃል ኣሎ። እንታይ ይበሃል? ከምዚ እዛ ናይ ዓለም ጉዳይ ልክዕ ከም ኩዕሶ እያ ናፍትን ናፍትን ትኸይድ ማለት እዩ። ኣይበጽሓንን እዩ፣ ኣይመጸንን እዩ እንዳበለ ሰብ ዝጸንሐ፣ ናብኡ ከም ዝግልበጦ ይርስዕ ማለት እዩ። ኩሉ ሰብ ኣብቲ ናይቲ ጸገም ተጸጊሙ ዘሎ ሰብ ኣብ ቦትኡ ክኸውን ክኽእል ኣለዎ። ኣብቲ ናቱ ቦታ ኮይኑስ ኣነ ኸ ኣብ ቦትኡ ተዝኸውንሲ እንታይ ምኾንኩ ነይረ? እንታይ ምወሰንኩ ነይረ? እንታይ ምገበርኩ ነይረ ደኣ ክብል ኣለዎ እምበር፣ ኣነ ምንም እንታይ ዶ ክኸውን እየ ኣነ ዝበሃል ነገር የለን። ኣብ ዓለም ሓንቲ ዓይነት ከምዚ ኢሉ ቀጥ ኢሉ ዝኸይድ ሲትዌሽን ወይ ድማ ኩነታት የለን። ኣይነበረን፣ የለን፣ ኣይክህሉን እዩ ንመጻኢ ከማን። ኩሉ ዝጋላበጥ እዩ። ስለዚ እቲ ዓላማኻ ንጹር ምዃን ግን ብጣዕሚ ኣገዳሲ እዩ። ናይ ትግራይ ፖለቲካ እንታይ እዩ ዓላምኡ? ብተፈላለዩ ሰባት ክትሰምዕ ከለኻ ኮንፊውዝ እዩ ዝኣትወካ። እንታይ እዮም ድልየቶም? ንጹር ፖለቲከኛ ወፂኡ ከምዚኣ፣ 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 ከምዚኣ ኢሉ ዘብራህልካ ኣይትረክብን። ምክንያቱ እቲ ኣብ ሜዳ ዝገብርዎ ዘለዉ ናይ ሚሊታር ምዝራብ ተሪፉ፣ ግን እቲ ፖለቲካ ናበይ ኣፈፍነት ዝኸይድ ዘሎ ግን ንህዝቢ ኢንፎርሜሽን ምሃብ ኣገዳሲ እዩ። ብጣዕሚ ኣገዳሲ እዩ። ምናልባት ኣነ ዘይተኸታተልክዎ ክኸውን ይኽእል እየ፣ ግን ብናይ ጌታቸው ረዳ ክዝረብ እንከሎ ንኣብነት ብናይ ኢትዮጵያ ደረጃ ኢኻ ዝርዳእካ። ምክንያቱ ኣይሓውሶን እዩ። ናይ ኤርትራ ገለ ኣልዒሉ ሰሚዕናዮ ኣይንፈልጥን። ደብረፅዮን ክዛረብ ከሎ፣ ስየ ብርሃ እንድዒ ምስኦም ድዩ ዘሎ ዋላ ወፂኡ ይፈልጥን፣ ክዛረብ ከሎ ናይ ኤርትራ፣ ናይ ኤርትራ፣ ናይ ኤርትራ እንዳበሉ መዓንጣኻ የውፅኻ። ሕጅስ እንታይ እቲ ኢንትረስት ናሃቶም ኣይፈልጥን። እንታይ እዩ ናይ ትግራይ ፖለቲካ ምስ ናይ ኤርትራ ተተሓሒዙ፣ ምስ ናይ ኢትዮጵያ ተሓዝስ ኢትዮጵያውያን ኢና፣ ይርዳእካ እዩ። ምስ ናይ ኤርትራ ዘተሓሕዝዎ ግን ዋላ ኣብቲ መፍትሒ እየ ዝብለኩም ዘለኹ እምበር፣ ኤርትራ ኣትያ ወሪራትና፣ ብዙሕ ሽግር ገይራትና፣ እዚኦም ከም ጸላእትናን ከም ትሕቲ ሓታቲት ዓድን ወታደርን እቲ ደጋፋይ ህዝቢ ዘሎ ድማ ኣብ ደገ ዘሎ ይኹን ኣብ ዝኾነ ቦታ ዘሎ ኤርትራዊ ደጋፍን እዚኣቶም ብሕጊ ተሓተቲ እዮም። ምክንያቱ ናይ ትግራዋይ ጀኖሳይድ ዝኣወጁ ዝገበሩ ኣብ ተግባር ዘውዓሉ ምስ ኢትዮጵያ ኮይኖም እዮም። ስለዚ እዚ ናይ ኣምሓርኛ ናይ ደሩ እቲ ናይ ኤርትራውያን ከይለዓል ብዙሓት መፂኦም ኤርትራውያን ኣብኡ ይዛረቡ እዮም። ኤርትራዊ ንኸይለዓል ግን እቲ ኩሉ ግፍዒ ዝግበር ዘሎ ኣብ ኢትዮጵያ ሕጂ ንሪኦ ዘለና እቲ ብልሽውና ዝመፅእ ዘሎ ወላ እቲ ብዝባዝ ዝመፅእ ዘሎ ኣብ ኢትዮጵያ ኩሉ ሰብ ኣይጠፍኦን እዩ፣ ኤርትራውያን ስለ ዘለዉ እዮም። ስለዚ ወላ ንዕኦም እውን ቀንዲ ጸላእቲ ኮይኖሞም ዘለዉ ንኢትዮጵያውያን ኤርትራውያን ከም ምዃኑ ኢትዮጵያውያን ፈሊጦም እዮም። ስለዚ ንምንታይ እዮም ገሊኦም መራሕቲ ድማ ኩሉ ግዜ ሲ ንኤርትራውያን ከብልሎም? እዚኣ ፖለቲካ ናይ ቀደም ተተሓዘት ድያ? እዚኣ ናይ ኣንድነትን ናይ ገለን ናይ ገለን ንሳ ስለ ዝኾነት እያ፣ ካልእ ወላ ሓንቲ የብሎምን። ስለዚ እዚታት ስለ ዘሎ እቲ ኩነታት ከቢድ እዩ ዘሎ። እንታይ ትብሉ ኣለኹም? እወ፣ ከቢድ እዩ ዘሎ እቲ ኩነታት እዩ ክብል ደልየ። ሸር ኣይትስነፉ ኢኹም፣ እስከ ሸር በልዎ እሞ። ሸር እሞ በልዎ ክቡራት ኣሕዋት። ሕጂ ሲ እንታይ እዩ፣ ናበይ ኢና ንኸይድ ዘለና? ኦኬ፣ ድውል ኣለኺ። ሰላም፣ ሰላም። ሰባሕ ኣልኸይር፣ ከመይ ሓዲርኪ? ደሓን ዶ? صباح النور. እስከ ንዓኺ ክንቅበለኪ እምበር ብዙሕ ስለ ዘይንጸንሕ፣ ተዛረቢ እስከ ንእሽተይ ቁም ነገር ዘለዎ ስምዕና እስኪ። ኩሉ ግዜ ቁም ነገር እንዲ ክትዛረቢ፣ ናይ ሎማዓንቲ ኸኣ። እንታይ ኣርእስትኹም? ኣጋጣሚ እንደ ደዊለልኪ ግን ደሓን ይዛረብ። ምንም ኣነስ ከመይ ሓዲርኩም ኣለኹ ጠፊእኺ ዝብሉኒ ብዙሓት ብውሽጢ ሰዲዶምለይ እሞ ኣለኹ ክብሎም ደልየ፣ ሰላም ክብሎም ደልየ። ደሓር ከኣ እቲ ናይ ትግራይ ፖለቲካ ናበይ ኣቕጫጭኡ ከም ዝኸውን ዘሎ ንዓይ ጠፊኡኒ ኣሎ እሞ ዝፈልጡ ሰባት ተልዮም ከኣ ክሕብሩና፣ ክትሕብሩና። ኣፈልጦ የብለይን። ያው ኣብዚ ዝረእኽዎ ሓንቲሲ እዚኣ ትበሃልስ ናይ ተጋሩ ናይ መውስቦ ወራር ኣብ ኤርትራ ክእወጅ ዶ ገለ ኢላ ትዛረበላ እሞ። እንታይ ኢልኪ? ተጋሩሲ ናይ መውስቦ ወራር ኣብ ኤርትራ ተኣውጅ ዶ ገለ ኢላ ትዛረበላ እና። መን እያ እሳ? እዛ ድሒን ንምንታይ እያ ዘይትኸሰስ? ኣብ ሽወደን ዘሎ ሰብ ዘይኸሳ ንምንታይ እያ ሽማ ተጥፈአና ዘላ? እዋ፣ እንድዕሎም ይኽሰስዋ እምበር ኣነስ ናተይ ገይረ እየ። እቶም ኣብዚ ዘለዉ ተጋሩ ብምሉኦም። ይርድአኒ እዩ፣ ያ ግን ሰብ ከምዚ ዝዘለለ ጸለመን ጸርፍን ንህዝብና ትጸርፎ፣ ናይ ባዕላ ኣብኡ ጋሕተንተን ክትብል ህይወታ ዝሰኣነት፣ ሱቕ ክትብል ትኽእል ኢኻ፣ ብዙሕ ግዜ ክትሰምዓ ትኽእል ኢኻ። ሕዚ ግን በዚሑ፣ በዚሑና ጥዕይቲ እስካብ ዝኾነ፣ ክሳብ ንሪኣ ዘለና ዶክተር ጽልል ኢሉ ናይ ጽሉላት ወረቐት እስካብ ዘይሃባ ድረስ ክትክሰስ እዩ ዝግባእ። ኣብ ትግራይ ዘለውስ ዓቕሚ ተሳኢኑ ክበሃል ይኽእል፣ ናይ ድንቁርና ኣመራርሓ ስለ ዘሎ ኣብቲ ናይ ኤርትራ ህዝቢ እውን ክትብል ትኽእል ኢኻ። እዚኣ ግን ኣብ ምዕቡል ዓዲ ኮይና ህዝቢ ተጽልመሉ ዘላ ኣበይ ሪኣ ኣበይ ሰሚዓ እያ ከምኡ ገይራ? ብናህና ፖለቲካ እኮ እያ ትነብር ዘላ። ብናህና ብናይ ትግራይ ፖለቲካ ተጋሩ ከይበለት ኣይትውዕልን እያ። ተጋሩ ከይበለት እንጀራ ኣይትበልዕን እያ። ምኽንያቱ ትሰርሕ ኣይትኽእልን እያ። መይታ ዝኾነት ሰብ እያ ክነግረኪ። ሰሪሖም ኣቦታታ የዕበይዋን ብፀርፊ እዮም ኣዕብዮማ። ስለዚ እንታይ እያ ንሳ ተጋሩ እንዳበለት ኣብ ዩቱብ ውዒላ እያ እቲ ትኽፈሎ ማለት እዩ። እቶት ክትረክብ፣ እወ። እቶት ትረክብ ዘላ ብናይ ትግራዋይ ሽም በቲ ዘሎ ኩነታት እያ እምበር ብሃገር ኣይኮነትን። ስለዚ እዚኣ ካብ ናይ ትግራይ ፖለቲካ ወፂኣ ብዛዕባ ናታ ፖለቲካ ክትገብር እውን ክዝረበላ እዩ ዘለዎ። ግደፉ እንዶ ገለመለ ዝበሃል ነገር የለን። ከምኡ እንዳተባሃለ እዮም ሃገርና እንዳኽቲኾሞ ዘለዉ ማለት እዩ። ንዒካ ዝግደፍ ሰብ የለን። እዚኣ ትነዓቕ ሰብ ኣይኮነትን። ብዙሕ ዘሊፋትና፣ ብዙሕ ኣዋሪዳትና፣ ኢሳያስ ከምዚ ገይርኩም ከም ሰርዲን ጥሒኑ ከቕርበኩም ኢላ ቅድሚ ጦርነት ዝበለቶ ቃላት እዩ ኮይኑ ዘሎ። ስለዚ ብጀኖሳይድ ክትተሓዝ እዩ ዘለዋ። ደቃ እንድሕር ትደልዮም ኮይና ኣገባብ ገይራ መልሓሳ ትዛረብ። እንድሕር ደቃ ክተዕቢ ትኽእል ኮይና ስውዓት ኣዶ፣ ሓንቲ ኣዶ እኮ ደቃ ከመይ ገይራ ክተዕቢ ከም ዘለዋ እኮ ንዓ እዩ ዝምልከታ። ስለዚ ንዓና ክትፀርፍ ዕላማ ገይራ ብመንግስታ ተላኢኻ ድያ ከምቲ ዝበለቶ መፅያ ክትክሰስ እዩ ዘለዋ። ንዒካ ክግደፍ የብላን። ዝወፀ ፀርፊ ናይ መውስቦ፣ ናይ ወሲባዊ ገለመለ ትዛረብ ዘላ፣ እዚ ስድነት እየ ዝብሎ ኣነ። ያ፣ እስከ 10 ሚእቲ ተልዕልዋ ዝብሉ ተጋሩ ኣለዉ። ክነልዕላን ፈረቓን ኢና፣ ክልገራ እኒአዎ። ልክዕ ኣብ ስርዓት ዘለዎ ዓዲ ኮይና ወይ ክትመሃር ወይ ክትእሰር ጥራሕ እዩ ዘለዋ። ያ፣ ኣይተልዕልዋ ዝብሉ ዘለዉ ሰባት ጉዶም ይፈለጥ። ኣቲ ጉዶም ይፈለጥ። ኣይተልዕልዋ፣ እንታይ ጠፊእዋ? ተፃባቢቓ ትመፀላ፣ ክዳና ተኸዲና ትመፀላ፣ ምግባ በሊዓ ትመፀላ። እዚ ሪሊ ነገር እዩ። ያ፣ ምሽጥሮም ከይተውፀሎም ዝፈርሑ ሰባት እዮም ከምኡ ዝብሉ ዘለዉ። ምሽጥሮም ሒዛህሎም ስለ ዘላ። ኣይክእሉን እዮም፣ ንትግራይ ክውክሉ ኣይክእሉን እዮም። ትግራይ ኣትዮም ከንደኽድኽዋ ከለዉ ኤርትራውያን ኣሕሊፎም ስለ ዝሃብዋ እዮም። ብናታቶም ጥፍኣት ኢኻ እዚ ኩሉ ሰብ ድሞ። እሞ እቶም ኣይትዛረቡ ዝብሉ ዘለዉ ኣግኣዝያን እዮም ክነግረኪ። እወ፣ ይርደአኒ እዩ። ግን ንሕና ደሞ ንበዝሕ ተጋሩ ስለ ዝኾና ነዚ ወንጀል ክንሕዞ እዩ ዘለና እምበር፣ ስቕ ኢልና ዝመፁልና ተጋሩ እዮም እንዳበልና ንቕበሎም ኮይና ምስ ኤርትራ ሼር ገይሮም ዝሰርሑ ንዓይ ተጋሩ ይኮኑ። ዋ፣ ዝገርመኪ እስከ ንበዓል ተጋሩ ኮይኖም ንበዓል እዚኣ መነን ፅቡቕ ዝርእይዋ ሲ ኣነ ኣይርድኣንን እዩ። እዚ ኩሉ እዚኣ ሰብ እዚኣስ ክንደይ ትግራዋይ ኣቕቲላ ኣብ ወሎ ሲ፣ ክንደይ ብዛዕባ ተጋሩ ብዙሕ ትዛረብ፣ ሕማቕ ትዛረብ። ኣነ ክሰምዓ ከማን ብጣዕሚ ይከብደኒ። ምክንያቱ ናታ ፀርፊ በቃ ዓፅሚ ዝሰብር፣ በቃ ደስ ዘይብል ዘረባ እያ ትዛረብ። እሞ ንዓኣሲ ዝፈትውዋ ተጋሩ እውን ኣለዉ። ገሪምኒ ኣነ ሓደ ካብቲ ዝገረመኒ ማለት እዩ። ዝፈትውዋ ተጋሩ ኣለዉ። እንደገና ኤርትራውያን ከዓ ሓንቲ መዓልቲ ወቒሶማ ኣይፈልጡን እዮም። ኣይፈልጡን፣ ኣይፈልጡን። ኣብ ኤርትራ ከይዶም ቦታ ዝሃብዋ ሰባት እዮም። ስለዚ እዚኦም ንዓይ ሕውነት ክኾነ ይኽእሉ። ኣነ ዝገርመኪ ኤርትራዊት ክትከውን ኢለ እንደ ጠርጥራ ነይረ፣ በዲኣ ኤርትራዊት እያ ተባሂላ። በቦኣ እንድዒ እምበር በዲኣ ኤርትራዊት እያ ተባሂላ። እሞ ወደ ኣረብ ወደ እወ፣ መንነት ገይሩ ዝዛረብ ኢትዮጵያዊ ይረኣና። ኣይረኣና። የለን። መቐለ ሰብ ከምኡ ገይሩ ዝዛረብ። ስለዚ ዓገብ ክብልዋ ኣይከኣሉን እዮም። ንዓኻትክን ዓገብ በልወን ዝብሉ ዝነበሩ። ኣይበሉን፣ እወ። ዘረባ ክትዛረባ ኩሎም ርኢኺ፣ በዓል ተመስገን ዶ፣ በዓል ብምልኦም ብምልኦም እምበር እዞም ደለይቲ ፋሕፋሕ ኩላቶም ርኢኽዮም ኣፅቅጥ ኣቢሎም። ሕጂ ህዝቢ ትግራይ ይፅረፍ ኣሎ ይበሉ፣ ህዝቢ ትግራይ ይለዓል ኣሎ ይበሉ፣ ገለ ይበሉ፣ እቲ ሓሰውቲ ሓሰውቲ ምዃኖም። ንዓና ግን ኤርትራውያን ኣልዒለን፣ ህዝቢ ኤርትራ ኣልዒለን፣ ገለመለ ኣልዒለን እንዳበሉ ይዛረብዎ። ክለዓሉ ክለዓሉን ፈረቓን ናይ ግድን ኣብዚ ጦርነት እዚ ኩሉ ክለዓል እዩ። ኣዴታትና እንዳዓመፁ ዝኣትዉ፣ ገዛ እንዳኸፈቱ ሓሙሽተ ሰባት ዝርሽኑ ካብ ሓደ ገዛ ዘይኮኑን እዮም። ምስ ወታደር ዘይዋግኡ ዳ ሰብ ያ ብጣዕሚ። ትግራይ ከንፅቱ ዝመፁ ሰባት እዮም። እዚኣ ከዓ ሕጊ ክጥይቕ ኣለዋ፣ ሸለል ክትበሃል የብላን በሃሊት እየ ስዋዕደይ። ዝኾነ ኣነ ሕጂ ናብ ስራሕ ኣጋጣሚ እየ ደዊለ። ሕራይ፣ ኣነ እውን ክወፅእ እየ ሕጂ። በቃ 20 ደቂቕ ተሪፈናን ዘለዋ ክወፅእ እየ። ሰላም ክብለኩም ኢለ እየ እምበር ስጋብ መደብ ጌርና ንኣቱ። የቐንየለይ ኣለም፣ የቐንየለይ። ብጣዕሚ እየ ዘመስግን። ሕራይ፣ ፅቡቕ መዓልቲ። ያ ክቡራት ኣሕዋት፣ ያዊ ክኸይድ ኣለና። 20 ደቂቓ ዘላትኒ ካብ ዘዊረ ክኸይድ። ኣብ መኪናይ ኮፍ መበሊ ስለ ዘይብላ መኪናይ ትዕረይ ኣላ። ካልእ መኪና ስለ ዝኾነት ንዑ ኣብዚ ቁርብትለይ ተዛሪበ ክኸይድ ኢለ እሞ ሰላም ክብለኩም፣ ፅቡቅ ከም ዘለኹ ክገልፀልኩም ኢለ እየ። ዝሓለፈ ኣብ ናይ ቲክቶክ ዝነበረ ዋጭዋጭ እውን ሰሚዕኩሞ ትኾኑ ኢኹም። ግን እቲ ቪድዮ ኣነ ኣይወረድክዎን፣ ቆራሪፆም ዘቐመጥዎ ኣለዉ። ፀለመ፣ ዘይሓሰብክዎ ዘይበልክዎ ኣነ ዘይበደልክዎ ከፀልሙን ይፍትኑ ኣለዉ ማለት እዮም። እሳቶም ኩሎም ምስቶም he is fake ትግራዋይ። እወ መን እዩ ኡስታዝ? ኦኬ የቐንየለይ። ዘይገበርክዎ ዘይበልክዎ እዚ ፀለመ እዚ ብዛዕባይ ዝካየድ ዘሎ ኣነ ከዓ ኢድ ዝህብ ሰብ ኣይኮንኩን እየ። ከም ድላይኩም ክተዕገርግሩ ትኽእሉ ኢኹም። እዚኣ ከምዚኣ፣ እዚኣ ከምዚኣ፣ እዚኣ ከምዚኣ እንተበልኩም ኣነ ግን እቲ ዝገብሮን እቲ ስራሐይ እዩ ዝምስክረለይ። ስጋብ ናይ ዓደይን ናይ ህዝበይን ስጋብ ዝኾነ ከዓ ማንም ካባይ ንላዕሊ ትግራዋይ ኮይኑ ንዓይ ጠጠው ከብለኒ ኣይክእልን እዩ፣ መሰል የብሉን። ኦኬ፣ ስለዚ ብከምኡ ተሰማሚዕና ንኺድ። ኣንቱም ኣብ መንጎ እንታይ እዩ ዝበሃል፣ ኣብ ረሳሕ ማይ ከምዚ ክትጅልቡ ትደልዩ ወይ ድማ ሓዊ ክትኣጉዱ ትደልዩ ሰባት ግን ኣይትዕወቱን ኢኹም። ብኣይ በኩል ኣይትዕወቱን ኢኹም። ስለዚ እሱ እየ ክብለኩም ደልየ። ኣብዚ እንድሕር ትፈልጡ ኣለኹም እቲ ፖለቲካ ናበይ ከም ዝኸይድ ዘሎ እንድሕር ትፈልጡ ኮንኩም ኣብዚ ኮሜንት ጸሓፉለይ ኢኹም። ናበይ ናበይ እዩ ዝኸይድ ዘሎ፣ እንታይ ርእይቶ ኣለኩም? ስጋብ መደብ ሒዝና መጺና ከዓ ናይቶም ካልኦት ሰሚዕና ክንዘራረበሉ። ንሕና ፖለቲከኛ ኣይኮናን፣ ፖለቲከኛታት ኣይኮናን፣ ግን እቲ ንከታተሎ ዘለና ከመይ ይርድኣና ኣሎ ንዓና ከም ህዝቢ፣ ንህዝቢ ከመይ ክኸውን ከም ዘለዎ ክንዛረበሉ ኢና። የቐንየለይ፣ ጽቡቕ መዓልቲ። وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.